ክገርመኩም ደይጠባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሺ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። እዚ ሰላምታ ናብጻሕኩም ክቡራትን ክቡራንን ተኸታተልቲ ኤርትርያን ሚድያ ኔትወርክ። ንሎሚ ንኹሉ እንቋዕ ኣርከብኩሉ ኣብ ትሕቲ ዝብል ኣርእስቲ ዘዳለናዮ ትሕዝቶ ሒዝናልኩም ቀሪብና ኣለና። ኣብዚ ሎሚ ዓዲምናዮ ዘለና ጋሻ ተጋዳላይ ወልዱ ገብረ መስቀል እዩ። ተጋዳላይ ወልዱ ገብረ መስቀል ናይ 49 ዓመት ተመክሮ ናይ ገድሊ ክዕልለና እዩ። ሕራይ፣ ተጋዳላይ ወልዱ፣ ዕድሜና ኣኽቢርካ ምጻእካ ብስም ኩሎም ተኸታተልቲ ኤርትርያን ሚድያ ኔትወርክ ልባዊ ምስጋና ከቕርበልካ ፈቱ። ንኹሉ እንቋዕ ኣርከብኩሉ እንተበልናያ ይሓይሽ እታ ኣርእስቲ ኢልና፣ ምኽንያቱ ብዙሕ ኢኻ ርኢኻ፣ ንኹሉ ኸኣ ኣርኪብካሉ፣ ዕድለኛ ኾንካ። ስለዚ፣ ፈለማ ተጋዳላይ ወልዱ ገብረ መስቀል መን እዩ? ኣበይ ተወሊዱ? ኣበይ ዓብዩ? ምስ ነብስኻ ከተላልየና እሞ ሽዑ ኣብቲ ታሪኽ ክንምለስ ኢና። እዛ ኣርእስቲ ሂብኩማ ዘለኹም ብጣዕሚ ጽብቕቲ እያ። ካልእ እቲ ንስኻትኩም፣ ነቲ ተመክሮስ ክህልዎ ይኽእል ኢልኩም፣ ብዝተፈላለየ መንገዲ ደሊኹም ንዓይ ምርካብኩም ክህልዎ ይኽእል እዩ ኢልኩም ምምጻኹም፣ ኣነ እውን ምስጋናይ ቀሊል ኣይኮነን። ካብዚ ብምብጋስ እምበኣር ነቲ ዝነበረና ታሪኽ ድማ እዚ ሕጂ ኣቕሪብካያ ዘለኻ ሕቶ ክንጅምሮ ኢና ማለት እዩ። ኣነ ተወሊደ ዝዓበኹሉ ኮርባርያ እዩ። ኣብኡ ተማሂረ፣ ስጋብ ሳልሳይ ክፍሊ ተማሂረ ናብኡ፣ ካብኡ ናብ ራብዓይ ነስመራ መጽየ ማለት እዩ። ኣስመራ ምስ መጻኹ ትምህርቲ ቀጺለ። ኣብዚ ንቐጸለሉ ዝነበርኩ ዝኾነ ርክባት ምስ ህዝባዊ ሓይልታት ይኹን ምስ ጀብሃ ኣይነበረንን። ከም ነፍሲ ወከፍ ኤርትራዊ ግን በቲ ዝነበረ ስምዒት ኣብ 1973 ወርሒ 1 ዕለት 1 ማለት እዩ፣ ኣብ ክንስለፍ ኬድና ምስ ሰለስተ ሰባት፣ ሳልሳይ ርእሰይ ማለት እዩ፣ ኬድና ንጀብሃ ኬድና ብባርካ ጌርና ንጀብሃ ተሰሊፍና ማለት እዩ። ካብ ኮርባርያ? ካብ ኣስመራ እያ ንብገስ ዘለና። ካብ ኣስመራ ተበጊስና ብቆርበት ጌርና፣ ብበዓል ተኽሬት ጌርና ንኸይድ። ከመይ ነይሩ እቲ ጉዕዞ ካብ ኣስመራ? እቲ ጉዕዞ ክንብገስ ከሎና፣ ብዙሕ ተፍትሽ ኣይነበረን። ደሓን እቲ ግዜ እቲ ብኣውቶቡስ ጌርና ኬድና፣ ኣቕርዶት ወሪድና፣ ካብ ኣቕርዶት ናብቲ ጀራዲን ኢና ኬድና። ናብ ጀራዲን ምስ ከድና ገለ ናብኡ ጸኒሖምና እቶም ሰራሕተኛታት። ነቲ ምኻድና እውን ንሶም ብዙሕ ኣይተቐበልዎን ነይሮም፣ ቁሩብ ክምዕዱና ጀሚሮም። ንሕና ግን ተበጊስና ስለ ዝነበርና፣ ናቶም ማዕዳ፣ ቦታ ክንህቦ ኣይከኣልናን። ሓደ እውን ኣጋጣሚ መሓመድ ስዒድ ዝበሃል ኣብቲ ጀራዲን መጺኡ ሒዙና ከይዱ። ሒዙና ምስ ከደ፣ ናብ መን እዩ ዘእትወና ንሱ? ናብ ሓይሊ ገብረሂወት ሕምብርቲ። ኣብኡ ምስ ኣተና ታዕሊም ክንከይድ ኣይከኣልናን፣ ኣይወሰዱናን። ኣብኡ ኮልና ተዓሊሞምና። ኣበይ? ደቂ ክንደይ ዓመት ነይርኩም ሽዑ? ሽዑ ክንስለፍ ኮና፣ ኣነ እኳ ወዲ 22 ዓመት ኣቢለ ኣለኹ። እቶም ካልኦት እውን ከምኡ እዮም። ዳርጋ ሓደ መዛኑ ኢና ነይርና። ከምዚ ጌርና ከይድና፣ ኣብቲ ታዕሊም ድማ ዳርጋ ምስተን ጋንታታት እዮም ዓሊሞምና። ዳርጋ ጽቡቕ ኬድና ማለት እዩ። ኣብቲ ናይ ሓይሊ ገብረሂወት ሕምብርቲ ትበሃል እያ ነይራ ሽዑ። ኣብዚ ተዓሊምና፣ ኬድና፣ ድሓር ተውዚዕን ገለመለን ነይሩ። ኣብቲ ተኽሊጥ ማለት እዩ። ቅድሚኡ ግን ኣብዚ ገለ ገለ ቦታታት ኲናት ንገብር ነይርና፣ በዚ ናይ በዓል ባረንቱ። ሕጂ እቲ መስርሕ ናይ ሓደ ብሓደ ክንከዶ ቅድሚ ናብ ኲናት ምእታውካ። እወ። ሕራይ፣ ሕጂ ከድኩም ካብ ኣስመራ ናብ ከባቢ ቁርደት በጺሕኩም፣ ንኽትስለፉ ሓቲትኩም። መን ተቐቢልኩም ሽዑ? መሓመድ ስዒድ ዝበሃል ኣብታ ጀርዲን ረኺቡና፣ ከምዚ ከምዚ ክንሰለፍ ኢና ኢልናዮ፣ ጽቡቕ ኢሉ ሒዙና ከይዱ፣ ናብ ሓይሊ ገብረሂወት ሕምብርቲ ሒዙና ከይዱ። ኣብኡ ምስ ከድና ናብ ካልእ ታዕሊም ክወስዱና ኣይከኣሉን። ኣብኡ ክንዕለም ከም ዘለና ገይሮምና፣ ተዓሊምና። እቲ ታዕሊም ብዓረብ እዩ ነይሩ። ብዓረብ ስለ ዝነበረ፣ ንግዚኡ እኳ ጸጊምና ነይሩ፣ ግን ንምፍላጡ ኣየሸገረናን። ካልእ ቋንቋ ዝዛረብ ኣይነበረን። ትግረ ዓረብ እዩ። ትግረ ቀልጢፍና ክኢልና፣ ዓረብ እውን ከምኡ ቀልጢፍና ክኢልና፣ ብዓረብ እዩ ነይሩ እቲ ወተሃደራዊ ታዕሊም። ከምዚ ጌርና ዳርጋ ጽቡቕ ከይዱ ወዲእና። ብዝኾነ እቲ ናብራ ናይ ሽዑ ዝነበረ ከመይ ትብሉ እስኪ? ንኣብነት ጋንፊት፣ ማንፊት፣ ሪትለስ ገለ ብዓረብ ከመይ እዩ ነይሩ ሽዑ? ሕጂ እሱ ኢላ የሚን ሽማል ገለ ከምኡ። እዋ፣ የሳር የሚን ገለ መን እንዳልካ እዩ ነይሩ። ነዊሕ ኣሎ ግዲ ረሲዐ ኣለኹ ሕጂ። እዋ፣ ከምኡ እንዳገበርካ እዩ ነይሩ። እቲ ታዕሊም ደሓን እዩ ጥራይ፣ በጥበል ኣምባሓቕ ገለ መለ ክስታይ እንዳገበርካ እቲ ታዕሊማት ግዜ እውን ኣይወሰደልናን። ክንደይ ተዓሊምኩም? እዋ፣ ክሳብቲ 5 ወርሒ 6 ወርሒ ሶስት ኣብ ስኢልና ኢና ዝዕልሙና ነይሮም። ቋንቋ ዓረቢ ከ ነይሩ ከም ዘልኳ፣ እቲ ትምህርቲ እውን ጽቡቕ ጌርና ክኢልናዮ፣ እቲ ወተሃደራዊ ታዕሊም ብዙሕ ኣይጸገመናን። ካብኡ ከድና፣ ዋ፣ ብዝኾነ ኩሉ እውን ተላሊናዮ እቲ ናብራ። ብድሕሪኡ ቅድሚ ናብ ተኽሊጥ ናብ ገለን ገለን ምእታውና ኸዓ ገለገለ ኲናት የጋጥም ነይሩ። በዚ ናይ በዓል መጎሎ ኣብቲ ግዜ እቲ ኣጋጢሙና ነይሩ። ሽዑ ዝነበረ ግን ኣብ ዓሸራይ ነይሩ እቲ ብረት። እንዳ ጌርካ ተእትወላ ሓንቲ፣ ብ10 ሓንቲ ኢኻ ተእትወላ፣ ትትኩስ ተእትወላ፣ ከምኡ እንዳገበርካ ኢኻ ትኸይድ። እቲ ኲናት ናይ ሽዑ ዝነበረ ዳርጋ ተኩስካ ደም እዩ። ማለት ቁሩብ ኣልና ኢልካ ትትኩስ፣ ቁሩብ ክስታይ ግብር መሰበሎ ከዓ ደፊእካ ተመሊስካ ትኸይድ። እዚ ዓይነት ባህሪ ነይሩ ኣብቲ ግዜ እቲ ዝነበረ ናይ ኲናት ማለት እዩ። ብዙሕ ነዊሕ ሰዓታት ኲናት ንገብረሉ ኣይነበረን። ከምዚ እናገበርና ንኸይድ፣ ደሓር ግዜ ምስ ወሰደ፣ እንታይ ይኸውን፣ ካብ ገብረሂወት ሕምብርቲ ምቕያር ናተይ ዝኾነሉ ምስ ሓደ ተጋዳላይ ሃይለ ዝበሃል ኣይተሰማማዕናን። ስለ ዘይተሰማማዕና፣ እቲ ምኽንያት ዘይመሰማሚዕና እኳ ሕጂ ክገልጾ ተዘይከኣልኩ ረሲዐ ኣለኹ። ዳርጋ ኣብ ዘይጥዑም ኩናት ኢና ክስታይ ጌርና። እቲ ብፍላይ ብወገነይ ማለት እዩ። ተጠራጢረ ስለ ዝነበርኩ፣ ነታ ብረት ኣብ ዓሸራ እንታይ ገይረያ? ሳባ ቢለ ለጒመያ። ኣብ ዓሸራ ክትለጉሞ ከለኻ፣ ምስ ተለጉመ፣ ክትለጉም ግዜ ወስደልካ እዩ። ግዜ ከይወስደለይ ኢለ ኣነ ለጒመያ፣ እታ ኢማና ብድሕሪት ኣላ ከምዚኣ ጌርካ ትስሕባ፣ ነታ ኢማና ቀስ ገይረ ድማ ኮፍ ኣቢለያ። እታ ኢማና ሳንድ ነታ መስመር ነታ ጥይት ትሃርም ማለት እዩ። ገለ ተኮይኑ ጣዕ ኣቢልካ ንዓ ትስሕባ፣ ድሓር እታ ቃታ ትስሕብ፣ ሓፂር ግዜ ይኾነልካ ማለት እዩ። ከምዚ ኢለ ከለኹ፣ እታ ብረት ተባኢስና ስለ ዝነበርና፣ ንመራሕ ጋንታ ነጊርዎ ስለ ዝነበረ፣ በዓል ብረት ሕድጎም ኢልዎ። እቲ መራሕ መስርዕ ናና ብረት ክሕድግ ከሎ፣ ክሕድገና ከሎ፣ ከምዚኣ ገይሩ ፍትሽ ተብላ ጥይት ሓሊፋ ትጸንሕ። ኣብዚ ሕጂ እሱ ክስታይ ኣይገበረን፣ ማለትሲ፣ ጽቡቕ ኣይተሰምዖን፣ የሕልፈና ናብ ሓይሊ። ናብ ሓይሊ ምስ ሓለፍና፣ ኣብኡ ክንከውን ከም ዘይንኽእል ተረዳዲኦም፣ ንዓይ ንበይ ሰዱኒ፣ ናበይ ሰዱኒ መስለካ፣ ንክስታይ ሰዱኒ፣ ንወታደራዊ ቤት ጽሕፈት ከይደ ሰዱኒ። ወታደራዊ ቤት ጽሕፈት በዓል እዛዝ፣ በዓል ዑመር እዛዝ፣ በዓል ማሕሙድ ማሕሙድ እዮም ነይሮም። እሳቶም ድማ ናብ ቁጽሪ 9 ሰራየ ማለት እዩ፣ ተስፋይ ተኽለ እዩ ዝበሃል ነይሩ ኮሚሽነር። ሓርብ ልዕሳት ኣብኡ ዝነበረ ዑመር ስባ ዝበሃል ነይሩ። ናብኡ ምስ ሰዱኒ። ናብኡ ምስ ከድኩ፣ ተስፋይ ተኽለ እቶም ሒዝዎም ዝነበረ ናይ ኮሚሽነር ነይሩ ሽዑ፣ ናይ ቁጽሪ 9፣ ሓደ ሽዱሽተ ሸውዓተ እዮም ዝኾኑ ነይሮም። በዓል ዓንደኣብ ገብረመስቀል፣ ሕጂ እዚ ኣብዚ ኣሎ መስለኒ፣ ከይዱ ነይሩ፣ ኣብዚ ዝነበረ፣ ኣብዚ ናይ ኣውስትራልያ ገለ ዝነበረ፣ በዓል እሱ ዝነበሩ እዮም ሽዑ ኣብኡ ጸኒሖምኒ። ኣብቲ ግዜ እቲ ምስኡ ብዙሕ ስምዕ ኣይነበሮም ንሳቶም። ስምዕ ስለ ዘይነበሮም፣ ዳርጋ 3 4 ወርሒ እየ ጸኒሐ ናብኡ ኣነ። ምስኣቶም እውን ተለኻኺምና ክሰማምዑ ኣይከኣሉን። እንደገና ንወታደራዊ ቤት ጽሕፈት ንኸይድ። ወታደራዊ ቤት ጽሕፈት ምስ ከድና፣ ከም እንደገና ሓድሽ መደብ ድማ ንሳሕል ናብ በዓል ተስፋይ ተኽለን ናብ በዓል ማሕሙድ ሓሰብን እዩ ነይሩ እቲ ናይ ተስፍያ ውግእ ሓድሕድ ማለት እዩ ሳሕል፣ ናብኡ ንኸይድ። ኣብኡ ምስ ከድና ንዓይ በቲ ንእሽተይ ስለ ዝኾንኩ ኣብ ሃውን ይምድቡኒ። ሃውን ድማ እንታይ ማለት እዩ? ከቢድ ብረት ማለት እቲ ናይ ሽዑ፣ ናይ ሕጂ 81፣ ናይ ሽዑ 81 ዝበሃል ነይሩ። እሱ እቲ ዝዓበየ ብረት ነይሩ እቲ ግዜ እቲ፣ ኣብኣ ይምድቡኒ ንዓይ ማለት እዩ፣ ኣብ ሳሕል፣ ኣብ ብሌቓት። ኣብዚ ተመዲብና ነዊሕ ጸኒሕና ኣብኡ። ኣብኡ እኳ ኲናት ናይ ኲናት ሓድሕድ ኣይገበርናን። ካብኡ ህዝባዊ ሓይልታት ንላዕሊ ትወፅእ ንኸበሳ፣ በዚ ወከዛግር ማለት እዩ፣ ፍሸይ ምራራ ገለመል ትወፅእ። ናብኡ ምስ ወፀት ንሕና ድማ ደድሕሪኣ ናብኡ ንወፅእ። በዚ ናይ በዓል ዓዲ ሹማ ገማግም ኮይንና ቁሩብ ንላዕሊ ከቢድ ብረት ንትኩስ እንዳተመላለስና ብዝኾነ ከምኡታት ነይሩ። ኣብዚ ናይ በዓል መግኦ ኣብኡ እውን ኲናት ንገብር። ድሒሩ እንታይ ይመፅእ? ሽማግለታት ካብ ኣስመራ ካብ ገለ መፂኦም ካብ ህዝቢ ኲናት ደው ክብል ኣለዎ፣ ኲናት ሓደ ዝብል ክሳይ ገይሮም ካብቲ ከባቢ ዓዲ እውን። ነዚ ሽዑ እቲ ግንባር ደካይዶ ዝነበረ ስዒድ ሳልሕ እዩ ነይሩ። ናይ ጀብሃ እየ ዝብለካ ዘለኹ። ስዒድ ሳልሕ ነይሩ። ብዝኾነ ንገለ ቁሩብ እዋናት ጠጠው ኢሉ፣ ድሓር ኣብቲ ላዕሊ ወከዛግር ምስ በልና፣ ሓደ ለይቲ ንሕና ህጁም ንገብር ንህዝባዊ ሓይልታት። ህጁም ጌርና፣ ብዙሓት ኣብኡ ክስታይ ጌርና፣ እንደገና ቁሩብ ሶም ድፋዕ ኣቢልናዮም ንሕና። ተወዳዲቦም መፂኦም፣ ኲናት ይኸውን። ኲናት ምስ ኮነ ንሕና ከነትክል ኣይከኣልናን፣ ማለት እቲ ክንገጥሞም ኣይከኣልናን። ካብ ወከዛግር ክሳብ ሩራ መንሳዕ ንታሕቲ ንመንሳዕ ወሪድና። ኣብ መንሳዕ ግዜ ወሲድና። ኣብቲ ግዜ እቲ ሕጂ እቲ ኲናት ሓደ ዝነበረሉ ኣብዚ ናይ ወከዛግር ክልተ ሰባት በየነ ሃይለን በየነ መሓርን ዝበሃሉ ንኣሕዋትና ኲናት ኣይንገብርን ኢና። ንሕና መፂና ዝወፃናሉ ኣንፃር ፀላኢ ደኣ እምበር ነንሕድና ኲናት ኢልና ኣይወፃናን። ስለዚ ንኣሕዋትና ኣይንወግእ፣ ሎሚ ኣይንወግእ፣ ፅባሕ ኣይንወግእ፣ ኲናት ኣይንገብርን ኢና ኢሎም ሶም ይኣብዩ። ሶም ምስ ኣበዩ ቁሩብ እንዳሰሰነት እንዳሰሰነት ትኸይድ፣ ብፍላይ ኣብ መንሳዕ ምስ ከድና ክሳብ 90 ይበፅሑ። ኣብዚ ናይ ጀብሃ ሓለፍቲ እውን ነይሮም፣ በዓል ሕሩይ ነይሮም፣ ካልእ እውን ከምኡ ዝኣመሰሉ ነይሮም። እቲ ጉዳይ ክስታይ ክገብርዎ ኣይከኣሉን። ማለት መሊሶም ክወፁ ኲናት ክንገብር ካልእ ካልእ ነቲ ናይ ተጋዳላይ ዝነበረ ኣረኣእያ ድማ ክዓግትዎ ኣይከኣሉን። ሕጂ እንታይ ገይሮም እምበኣር ናይ ሰላም መፅሄት ኣውፂና ምስኣቶም ስምረት ክንገብር ከም ዘለና ወረቐት ኣውፂና ነዚኣ ሒዝና ንላዕሊ ንኺድ ይብሉ። ሕራይ ኢልና ነዚ ሒዝና እሳቶም እውን ስምዕ ፅቡቕ ኮይኑ ምስ እቶም ናይ 90 ዝብለካ ዘለዉ እቶም 90 ኲናት ኣይንገብር ኢና ዝበሉ ሕራይ ተባሂሉ ኩልና ከዓ መሊስና ዳግማይ ንወፅእ። ዳግማይ ክንወፅእ ከለና ንሕና ኣብ ዳዕሮ ንዓርድ። ኣብ ዳዕሮ ምስ ዓረድና፣ ቅድሚ ምውፃእና ግን ዝረሳዕኽዋ ነገር ኣብቲ ኲናት ናይ ቅድም ዝነበረ ኣርኣያ ተስፋስላሰ ዝበሃል ተማራኻይ ነይሩ ናይ ህዝባዊ ሓይልታት። እዚ ሰብ እዚ ሕጂ ኣብኡ ኣብቲ ናይ በዓል ሕሩይ ዝነበረሉ ምስኣቶም ሒዞሞ ስለ ዝነበሩ ንሱ ብዛዕባ ናይ ህዝባዊ ሓይልታትን ብዛዕባ ኣብ ሓድሕድና ክንገብሮ ዘለናን ብዙሕ ነገር እዩ ተዛሪቡ። ብዙሕ ነገር እውን ፈንዮሞ ፅቡቕ ምሳና ኣረዳድኣ። ንሕናስ እሳቶም ህዝባዊ ሓይልታት ደለይቲ ሰላም ከም ዝኾኑ፣ ብዙሕ ነገራት ነዚ ኲናት ከም ዘይድግፍዎ፣ ሰላም ከም ዝደልዩ፣ ግን በየናይ መንገዲ ሰላም ይኹን፣ እንታይ እንታይ ክግበር ከም ዘለዎ ብዙሕ ምርድዳእ ተገይሩ ኣብ ነንሕድና ማለት እዩ ምስኡ። እምበኣር ከምዚ ካብ ኮን ተባሂሉ ከድና ከም ዝብለካ ነቲ ወረቐት ሒዝና ግዜ ወሰደን፣ እንታይ ይኸውን እቲ ናይ ሰላም ኣብ ዳዕሮ ዓሪድና ነይርና ንሕና። ኣብ ዳዕሮ ዓሪድና እታ ናህና ጋንታ እያ ዝብለካ ምስ ሓይሊ ካልኦት እውን ከምኡ ካልእ ካብ ባረንቱ ዝመፁ ሓደ ብልዒ ሰባት ሰቦ ሳንኮት ዝበሃል መራሒኦም እውን ተደራቢ ሓይሊ ኣብቲ ከባቢና ነይሩ። ኣብዚ ግዜ እዚ ሕጂ እቲ ቁሩብ ምትፍናን ቀፂሉ፣ ግን ኲናት ኣይገበርናን። ኲናት ከይገበርና ከለና ዶክተር በረኸትን ረዳእ እዝግን ዝበሃሉ ሕጂ ብዚ ናይ ፋልኮን ገለ ዝበሃል ኣለዎ፣ ገለ ውፅኢ ኣሎ ናይ ሕርሻ ይመስለኒ። ክልቲኦም ኮይኖም እዚኣቶም ተረዳዲኦም እዚ ኲናት ደው ክብል ከም ዘለዎ፣ ብኣባላት ድማ ርክብ ክግበር ከም ዘለዎ ዝብል ሓሳብ ወይ ውጥን ኣውፂኦም ናባና ይመፁ። ናባና ምስ መፁ እታ ጋንታ እዚ ሓሳብ እዚ የካፍሉና። እዚ ምስ ኣካፈሉና እታ ጋንታ ወይ እቲ ሓይሊ ብምሉእ ድምፂ ትቕበሎ። እንታይ ክንገብር ኣለና እምበኣር? እዚ ከምዚ ካብ በሉ ብዛዕባ ናይ መሪሕነት ዘየገድስ ባዕሎም ይፈልጡ። ንሕና ኲናት ንገብር ስለ ዘለና ነዚ ኲናት እዚ ደው ክብለሉ ዝኽእል መንገዲ ክንገብር ክንክእል ኣለና። እዚ ኣፍ ደገ እዚ ካብ መፃና ተባሂሉ እምበኣር ኣባላት ንምረፅ ተባሂሉ ኣኼባ ተገይሩ። ኣርባዕተ ተራ ኣባላት ጌርና፣ ሓሙሻይና ካብ መሪሕነት ሳቦት ሳንኮት ዝበሃል ሒዙና ካብ ዳዕሮ ተበጊስና ብዓመፀ ጌርና እንባደሮ ናት እምባደሮ እዮም ዘለዉ። እዚ ምስ ከድና ሕጂ ክንከይድ ከለና ኣብ ዓመፀ ዝበሃል ዓዲ ካብኡ ክልተ ሽማግለ ገባር ይማልኡ ባዕሎም በዓል ዶክተር በረኸት። ካብኡ ተበጊስና ንእምባደሮ ምስ ኣተና ከይዶም ነጊሮሞም ምሸት ስለ ዝኾነ ወታደራት ከዓ ስለ ዝኾና ብምሸት ወታደራት ኣይንቕበልን ኢና ፅባሕ ንጎ ይብልዎም። ተመሊሶምና እምበኣር ከምዚ ኢሎምና ስለ ዘለዉ ኣይትሸገሩ ድሓን ገልቡና ፀገም ዝበሃል የለን። እንታይ ሶም ኣለኹም እንዶ ገለ የልና ኣብኡ ደቂስና ንሓድር። መሪሕነት ናይ ተጋድሎ ሓርነት ግን ዝፈልጦ ነገር የለን። ዝፈልጦ ነገር የለን። በዓልና ኢና ኩሉ እዚ ሴርና ኢና ንኸይድ ዘለና። ሕጂ ከምዚ ኣይስጋእኩም እንዲ እሞ መሪሕነት ገዲፍኩም ከምዚ ዓይነት በይናዊ ስጉምቲ ትወስዱ? ወይስ ዝወለደት ትውለድ ኢልኩም እዮም? ንኸምኡ ዝበሃል ሓሳብ ኣብ ሓንጎልና ኣይመፀን ኣብቲ ግዜ እቲ ማለት እየ። ድሓር እንታይ እሞ ማለት ሲ ብዓብዪ መስዋእቲ መፂኻ እንደገና ከዓ ኩናት ስኻ ትዝበጥ ዘለኻ ትዝበጥ ዘለኻ ብዛዕባ እሞ ከዓ ንሓወኻ። እወ፣ ብዛዕባ ናይ ፍርሒ ከመይ ኢሉ ክመፀካ እሞ ኣይመፅን። ዋላ ግምት እውን ኣይኣተዎም። ብዛዕባኦም ተዛረበ ሰብ እውን ኣይነበረን። ጌርና ከይድና ምስ ከድና ከም ዝብለካ ሕጂ ብቲ ናይ እምባደርሆ፣ ሓዲርና ንፅባሒቱ ንጎ ከይደሞም ምፅ ኢሎም ንኸይድ። ሓይሊ ናይ መን ነይራ ሽዑ? ናይ ተስፋ ህይወት ካምቤራ ትበሃል ነይራ። ኮሚሽነር ናቱ ግርማይ ገብረመስቀል ዝበሃል፣ መሪሕነት ናይ ህዝባዊ ሓይልታት ድማ ዓብደላ ሙሳ ምስኦም ነይሩ። ተሳቲፍና ከይድና ናብኡ ፅቡቅ ተቐቢሎምና። ኣኼባ እቶም ሓለፍቲ ምሳና ገይሮም ሰሙን ኣይነገርዎምን። ጥራይ ኣብታ ዝነበሩ ሓለፍቲ እዮም። ሓደ ግን መሪሕነት ካብቶም ላዕለዎት ነይሩ ናይ ህዝባዊ ሓይልታት። ኣብዚ ተዛሪብና ተዛቲና ዘቲና ፅቡቅ መንገዲ ከይድና። እንታይ ኢኹም ትበሃሉ? እንታይ ኢኹም ትዝትዩ? ንዝትየሉ ዶ? መውፅኢና ምክንያት ከመይ እዩ? ስለምንታይ ኩናት ንገብር ኣለና? እንታይ ከ ክንገብር ኣለና ሕጂ? እዚ ሓድሽ ወለዶ እንታይ እዩ ክገብር ዘለዎ? ንሕና ዝመፃናሉ ኣብዘን ኣብዘን ኣብዚ ኣብኡ እቲ ሓይሊ ሓደ ምሳይ ወዲ ቤት ትምህርቲ ኣይፀኒሕኒ ናብኡ። ወዲ መምህር ፍፁም ዝበሃል። ሕጂ ነንሕድና ኢና ንዋጋእ ዘለና። ምስ ህዝባዊ ሓይልታት ፀኒሑ። ምስ ህዝባዊ ሓይልታት እወ። ሕጂ እዚ ገዲፍና ነንሕድና ኣብ ሓደ ስምረት ኣቲና ኣንፃር ፀላኢ ከመይ ጌርና እዚ ሓይሊ እዚ ንጥቀመሉ? ብዛዕባ ናይ ዝሓለፈ ተቐዳመይቲ ሕጂ ዘዛረበትና ንሶም ብዙሕ ዘይተቐበሉና ግዜ ዝወሰደልና፣ ህዝባዊ ሓይልታት ሽዑ ዝኾነ ርስሓት ኣይነበራን ኣብቲ ናይ ታሪክ ናይ ጀብሃ። ናይ ጀብሃ ስለ ዝነበረት መሰረታዊ ጀብሃ ድማ ሕማቕን ፅቡቕን እናፈፀመት ስለ ዝመፀት ዝኾነ ውድብ ከምኡ ክፍፅም ግዴታ ስለ ዝኾነ እቲ ታሪክ ብናይ ጀብሃ ስለ ዝለዓል ወይ ስለ ዝዝረብ ህዝባዊ ሓይልታት ኣብዚ እንታይ ፀቒጦምልና? ናይ ስምረት ክንገብር እንተ ደኣ ኮይንና ናይ ዝሓለፈ ታሪክ ክንትንትን ክንክእል ኣለና፣ ክንዛረብ ኣለና። ንሱ ከይተዘርበ፣ ንሱ ከይተተንተነ ንሕና ኣብ ዝኾነ ይኹን ስምዕ ክንበፅሕ ኣይንኽእል ኢና ዝብል ነዊሕ ግዜ ወሲዱልና። ንሕና ድማ ንሕና ቅድም ቅድም ሓደስቲ ወለዶ ኢና። ብዛዕባ ዝሓለፈ ታሪክ ኣይንፈልጥን ኢና። ካልኣይ ድማ ብዛዕባ ዝሓለፈ ታሪክ ክንዛረብ ኣይኮናን መፂና ዘለና። መፂና ዘለና ናይ ዝሓለፈ ኣብ ቦትኡ እቲ ዝደሊ የልዕሎ ወይ ኣብ እዋኑ ናብ ግዜኡን ይለዓል። ንሕና መፂና ዘለና ግን እዚ ሓይሊ እዚ ከመይ ጌርና ኣንፃር ፀላኢ ንጥቀመሉ? ሓድሽ ወለዶ ኢና፣ ኩልና ሓደስቲ ኢና። ብጀካቶም ገልገል ሓለፍትና ዘለዉ፣ እቶም ገለገለ ዘለዉ ከዓ ኣብዚ ብነዊሕ ግዜ ወሲዱልና። ድሓር ግን ዳርጋ እሶም ትዕፅፅፍ ኣቢሎም ቁሩብ ዓቕሚ ኣለዎም ናይ ህዝባዊ ሓይልታት ማለት እየ፣ ሕራ ኢሎምና። ሓደ ፀገም የለን። ንሕና፣ ኣንፃር ፀላኢ ክንገብሮ ዘለና ነገራት ቅድም ቅድም ሓድነትና ክሰምር ኣለዎ። ድሓር ድማ ኣንፃር ፀላኢ ድማ ክንቀንዕ ኣለና። ኣብዚኣ ወዲእና። ሕጂ እንታይ ኢሎምና ከዓ እሶም ምስኣቶም ምስኣ እምበኣር ከምዚ ካብ ኮነ፣ ንስኻትኩም እኳ ከምዚ ጌርኩም መሪሕነትኩም ከይነገርኩም ኩሉ በቲኽኩም ካብ መጻእኩም ንሕና እውን ንመሪሕና ነገርና ግን ንስኻትኩም ኣብ ቦታና ኢኹም መጺኹም ዘለኹም። ሕጂ ዝሓሸ መንገዲ ንሕና ንመሪሕነትና ክንነግር፣ እስኻትኩም ንመሪሕነትኩም ንገሩ። ድሓር እቲ መልሲ ወይ እቲ ውፅኢት ኣብ ምንታይ እዩ በፂሑ ከዓ ተረዳዲእና ድሓር ንሕና ክንመፅወኩም ኢና ኢሎምና። ፅቡቅ ኢልና በዚኣ ወዲና። ሕጂ ሓይሊ ኣኪቦምልና ከዓ መሊሶም። ሓይሊ ምስ ኣከቡልና ሓይሊ ከዓ ፅቡቅ ተዛሪቦምና። ቁሩብ ኣብኣታቶም እውን ሓደ ዓይነት መንፈስ እዩ ነይሩ። እዚ ዝብለካ ዘለኹ ዳርጋ ብዙሕ ኣካቲዑና። ሓደ ካብኣቶም እንታይ እቲ ስእሊ እንታይ ይብል? እናኸድካ ከለኻ ኣብ ጎደና ክልተ ሰባት ክበኣሱ እንተጸኒሖምኻ እንታይ ኢኻ ትብሎም ወይ እንታይ ትገብሮም? ቅድም ፍልልይ ኣቢልካ ደው ተብሎም። ደሓር እንታይ ኣባኢሱካ፣ እንታይ ኣባኢሱካ ትብል። እቲ ዘባእሶም ምኽንያት ትፈልጥ እሞ ነቲ ዘባእሶም ምኽንያት ብክጥዕመካ ዝኽእል መንገዲ ጌርካ ኣረዳዲእኻ ኣብ ሰላም ተምጽኦም። ስለዚ ናይ ህዝባዊ ግንባርን ናይ ጀብሃ፣ ናይ ህዝባዊ ሓይልታትን ናይ ጀብሃን፣ እቲ ኲናት ኦረዲ ደው ኢሉ ኣሎ። ምኽንያት መባእሲኦም እቲ ጠንቂ ናይ ቀደም ግን ክመጽእ ኣለዎ እሞ ንሱ ተረዳዲእና ምስ ተኣለና ኢና ኣብ ሰላም ንመጽእ ዝብል እዚኣ እውን ኣብቲ ሓይሊ ነዊሕ ኣካቲዓትና። ደሓር ግን እቶም ሓለፍቲ ኦረዲ ተረዳዲእና ስለ ዘለና፣ ኣጎልብብ ኣቢሎም ኣብቲ ዝተባሃልናዮ ስምምዕ ክወድቕ ከም ዘለዎ ይገብሩ። ኣብቲ ግዜ እቲ ሓደ ጨሓም ቀይሕ እዩ፣ ክሳብ ሕጂ ዘይርስዖ እቲ ዘረብኡ እንታይ ይብል? ኣብ ናይ ህዝባዊ ሓይልታት ድዩ? ህዝባዊ ሓይልታት። እዚ መጺኹም ዘለኹም ብጣዕሚ ጽቡቕ እዩ። እዚ ተገይሩ ዘሎ ስምምዕ ድማ ብጣዕሚ ጽቡቕ ነገር እዩ። ምስ መጻና እውን ምስ ተራኸብና፣ ዓው ኢልካ ዝዝረብ ጥራይ ዘይኮነ፣ ሕሹኽ ኢልካ ዝዝረብ ነገር እውን ኣሎ። ሕጂ ከምኡ ክብል ከሎ እንታይ ማለት እዩ? ብዙሕ ነገር ናይ ምስጢር ክንወሃሃብ ኢና እሞ ኣብ ዝሓሽ መንገዲ ክንወድቕ ኢና እዩ ዝብል ዘሎ። እቲ መልእኽቲ እዚ ቀሊል ነገር ኣይኮነን። ጽቡቕ ኢልና ተረዳዲእና፣ ካብኡ ተፋኒና፣ ስኢሎምና፣ ተሰኣኢልና ኩሉ ጉዕዞና ንዳዕሮ ገጹ ይኸይድ፣ ናብ ብጾትና ማለት እዩ። እቶም ብጾትና ካብ ዳዕሮ ማለት? ዳዕሮ ዝበሃል ዓዲ ኣለዉ፣ ካብ ዓመጸስ ስግር ጽርግያ ናብዚ። ካብኡ እሳቶም ድማ ተሻቒሎም ንዓመጸ ገጸ መጹ፣ ሓደ ሓሙሽተ ሽዱሽተ መጺኦምና፣ ኣብኡ ተራኺብና፣ ጽቡቕ እስታ ገይሮም፣ ካብኡ እንዳተኮሱ ድማ ንዳዕሮ ንኣቱ። ናይ ታሕጓስ ድዩ ተኹሲ? ናይ ታሕጓስ እዩ ማለት እዩ። ናይ ዕርቂ። እዋ። ኣብኡ ጽቡቕ ምስ ኣተና፣ ኣብኡ ሓዲርና፣ ሕጂ ከምታ ዝበሉና ንመሪሕነትኩም ንገሩ ስለ ዝበሉና፣ ባምቡቆ በዚ ናይ በዓል ዓዲ ገብራይ ድዮም ነይሮም እቶም መሪሕነት። ክንነግሮም ናብኡ ንኸይድ። ናብኡ እናኸድና ከለና ብዝኾነ ሓንካስ ዘውረየስ ፈረሰኛ ናይ መልሶ ዝዓይነቱ እዩ። ኩሉ እቲ ነገር ሓሊፉ ጸኒሑ፣ ተጋዳላይ ግደፎ እንታይ ክብለካ ኣብ ዝረኸቡና ካልእ ነገር እዩ። ልዕሊ ዓቕሚ ናይቶም መሪሕነት ኮይኑ እምበር መሪሕነት ናይ ጀብሃ ሽዑ ኣይምገደፉናን። መሓመድ ሓመድ ኑር ዝበሃል ነይሩ ኣብዚ ናይ ዓዲ ቢደር ረኺቡና። ከምዚ፣ ከምዚ፣ ከምዚ ኢልናዮ፣ ጽቡቕ ኣይተሰምዖን፣ ኣይተቐበለናን። ከምኡ ምግባርናስ ኣይተሓጎሰልናን። ብዝኾነ እቲ ናይ ተጋዳላይ ግን ንዓና ድርዒ ገይሩልና። ተጋዳላይ ላዕሊ ከይዱ እሶም እቶም ዝረኸብናዮም እየ ዝብለካ። ብዝኾነ ደሓን እንዳኸድና ናብ በዓል ሕሩይ በጺሕና። ሕራይ ኢሉ ተቐቢሉ። ደሓር እውን ንሱ ርክብ እንዳገበረ ከይድ ነይሩ። ከምኡ ጌርና ተመሊስና። ብዝኾነ ጽቡቕ ነገር መጺኡ ላዕሊ ከይዱ ኣብ ሃዘጋ መጹና ንሳቶም። ህዝባዊ ሓይልታት ክንመጸኩም ኢና ኢሎምና፣ ሕራይ ኢልናዮም፣ ኣብኡ መጺኦምና። ሃዘጋ። እሶም እቶም ዝረኸብኩሞም እዮም? ኣይኮኑን። ካልኦት እዮም፣ ሓዊሶም እዮም መጺኦምና። ሓዊሶም መጺኦም በዓል ነይሮም በዓል ባይና። ሕጂ መጺኦም ኣብኡ ኢና በዓል ባይና ካልኣይ ግዜ እዮም መጺኦም ደሓን። ቅድሚኡ ግን እቶም ኣባላት ክስታይ እዮም መጺኦም። ኣብዚ ምስ መጹ ግደፎ እቲ ህዝቢ ካልእ ነገር እዩ። ብዙሕ ህዝቢ ተቐቢሉ፣ ብዙሕ ህዝቢ ላዕሊ ታሕቲ ካብ ክቱር ታሕጓስ እዛ ሲኒ ትበሃል ነይራ ካላሽን ናይ ቻይና፣ ላዓት ዘለዋ ናይ ታሕጓስ ክትኩስ ክብል መንዚዓቶ ክልተ ሰብ ድዩ ገለ ቀቲሉ ኣብ ሃዘጋ። ተጋደልቲ እዮም። ተጋደልቲ እንድዮም ግን እቶም ተቐመጡ ሲቪል እዮም። ሲቪል እዮም። ሲቪል እዩ ብጣዕሚ ክስታይ ነይሩ። ግደፎ ሲቪል ሽዑ ዝነበረ ካልእ ነገር እዩ። ሓንቲ ክገብሩ ይክእሉ እዮም። ዋላ እንተተቃወሙና፣ ዋላ እንተዘይደገፍዎ ሓንቲ ክገብሩ ኣይክእሉን እዮም ሽዑ ኣብቲ ግዜ እቲ። ኣይኑ ኣብኡ ከዓ እንዳዘተና እንዳበልና ከለና ዳርጋ ናይ ምትሕጋዝ ኦረዲ ገይሮም እዮም ሽዑ እቶም ካብ ኣስመራ ዘውፃእናዮ እኽሊ ገለ ነይሩ ቁሩብ ንሻዕብያ ሂብናዮም ሽዑ። ከምኡታት ዳርጋ ጽቡቕ ሲ ደሓን ሰረት ጌርና ኢና። ኣብዚ ሕጂ፣ ስሙ እኳ ዝኾነ ዘሎ ይመስለኒ። ሕጂ ብኣጠቓሊ ግን ስሙ ከይተዛረብካ ከለኻ ታሪኹ የምጻልካ። ጽቡቕ ኣይተሰምዖን። ዳርጋ ተዛሪቡና ኣብቲ ስታይ ዝግባእ ከዓ ነቐፌታ ሂብናዮ። ንሱ ኾነ እሱ ስታይ ገበረን ደሓን ኬድና። ኣብቲ ስምምዕ ግን ጽቡቕ እንዳኸደ፣ ጽቡቕ እንዳኸደ፣ ጽቡቕ እንዳኸደ፣ ኣብኡ ከዓ ጽቡቕ ተሰማሚዕና። ኢብራሂም ቶቲል ኣብቲ ሃዘጋ ነይሩ ምሳና። ጽቡቕ ገይሩ ተቐቢልዎም፣ ብጣዕሚ ጽቡቕ ነገር፣ ጽቡቕ ነገር ተቐቢልዎም፣ ጽቡቕ ከዓ ተቐቢልናዮም። እንዳልና ንቐጸል፣ እንዳቐጸልና ንኸይድ፣ ዳርጋ ደሓን ከይዱ፣ ኣብ ኲናት እውን ዳርጋ ደሓን፣ ኣብ ምስታፍ ደሓን ደሓን ኣብ ንኾነሉ ከይድና ማለት እዩ። ኲናት ሓድሕድ፣ ኲናት ሓድሕድ ደው ኢሉ። ኣብቲ ከባቢኹም ጥራይ ደው ኢሉ? ኣብ ሙሉእ እምበር፣ ኣብ ሙሉእ ደኩል ዘሎ እኳ። ደሓር ሽዑ እኮ ውሑድ እዩ ነይሩ። ህዝባዊ ሓይልታት፣ ኣነ እንተዘይተጋግየ፣ 300-400 እያ ትኸውን ነይራ። ጀብሃ ካብ 800 ኣይንሓልፍን ኢና፣ ብገምጋም፣ ብጭቡጥ ተዘይኮነ። 1000 ኣይንበጽሕን ኢና። ህዝባዊ ሓይልታት ሽዑ ውሑዳት እዮም ነይሮም። 300-400 ተበጺሖም ከማን። ሕጂ ከምኡ ስለ ዝኾነ፣ እቲ ሓበሬታ ሲ ኣብኡ ከሎ እዩ። እቲ ኲናት ከኣ በዚ ተኸድካ ንላዕሊ ተወጽያ ህዝባዊ ሓይልታት ብምልእታ እኳ ወጽያ ነይራ ሽዑ። ካልእ የለን። ሰለስተ ሓይሊ ገለ እንዳኣለን። ንሕና ከኣ ከምኡታት። እዚ ስለ ዝነበረ፣ ውሑድ ስለ ዝነበረ፣ ንሓበሬታ ንምውሃብ ግዜ ኣይወስድን እዩ። ከምዚ ነይሩ፣ እቲ ኲናት ደው ኢሉ፣ ዳርጋ ሕጂ ኣብዚ መንእሰይ ክስለፍ ክኢሉ፣ ካብ 75 ንድሕሪት እዩ ህዝባዊ ሓይልታትን ጀብሃን ሓይሊ ክገብር ዝኸኣለ። ሰልፊ፣ እዚ ምስላፍ በዚሑ ማለት እዩ። ካብዚ ቀጺልና ምስ ከድና፣ ድሓር ሃገራዊ ጉባኤ ተገይሩ። ሃገራዊ ጉባኤ ዝበሃል ናይ ጀብሃ። እዚ ሃገራዊ ጉባኤ እዚ ኣበይ ኢና ተመሪጽና ነይርና? ኣብ ፍልፍል ፍቼ ምራራ። ኣብኡ እቲ ሓይሊ፣ ክልተ ሰባት መርጸና፣ ንዓይን ንኣርኣያ ተስፋስላሰ ዝበሃል፣ ናይ ቸንቶ ኳትሮ ሓላፊ ዝነበረ፣ ድሓር ፊዳኢን ዝነበረ ኣብዚ ከተማ፣ ንክልቴና መሪጾምና። ድሕሪ ክንደይ ኢኻ ትኸይድ ናብ ጉባኤ እቲ ግዜ ምስ ኣኸለ። ኣብዚ ተመሪጽና ነይርና፣ ድሓር ከም ዝብለካ፣ ጉባኤ፣ ሃገራዊ ጉባኤ ተባሂሉ፣ ኦረዲ ብሰላም ኮይኑ እዩ ዘሎ። ንሕና ድማ ንኸይድ ንጉባኤ። ጉባኤ ምስ ከድና፣ ብዝኾነ ለይትን መዓልትን እዩ ስራሕ ነይሩ። ናይ ለይቲ ኣኼባ ትገብር፣ ናይ ቀትሪ ድማ ገረብ ገረብ ኬድካ ንክስቶ ምረጾ፣ ንክስቶ ምረጾ፣ ከምዚ ዓይነት እዩ እቲ ኣብቲ ግዜ እቲ ዝነበረ። ሕጂ እስኻን መንን ኢኹም ተወኪልኩም ዘለኹም? ኣነን ኣርኣያ ተስፋስላሰን ካብታ ጋንታ ማለት እዩ፣ ካብታ ሓይሊ። ኣርኣያ ተስፋስላሰ ሕጂ ናይ ፊዳኢን ዝነበረ እዩ። ዳሕራይ ፊዳኢን ኮይኑ። ብርሽዑ ምሳና ብሓንሳእ ነይሩ። ቸንቶ ኳትሮ ኢልካ እንታይ ማለት እዩ? 104 ናይ ከተማ ዝነበረት፣ ናይ ኣስመራ ዝነበረት ቸንቶ ኳትሮ እያ ትበሃል ነይራ። ቸንቶ ኳትሮ። እወ፣ ናታ። ቸንቶ ኳትሮ ሲ ብምንታይ ከምኡ ተጸዊዑ? ብጥልያን ብስለምንታይ ጸዊዖማ ኣይፈልጣን እየ። ዓንቀጽ መስለኒ ኣብቲ ሕጊ ዝነበረ ናይ እዕዳም ወይ ከኣ ናይ ምቕንጻል ወይ ምቕታል ኣብቲ ፍርዲ ኣብ ገለ መጽሓፍ ቸንቶ ኳትሮ ትብል ተጻሕፈት እውን ኣንቢበ ነይረ። እቲ ቸንቶ ኳትሮ ሲ እቲ ፈዳኢን ኣብዚ ኮይኖም፣ ላኪን ስራሕ ናቶም ነቶም ዝቕንጸሉ ስጉምቲ ዝወስድ እዩ። ስለዚ ቸንቶ ኳትሮ ሲ ኣብቲ ዓንቀጽ ናይ ጥልያን፣ ክትከውን ትኽእል እያ። ከምኡ ኢሎም ዝገበሮ ክኾኑ ይኽእሉ እዮም እቶም ዝፈልጡ። ሕጂ ከምኡ ገይራ እሳ ትሰርሕ ነይራ። ኣራይ፣ ናብ ፍልፍል ንኸይድ ሕጂ። እወ፣ ሕጂ ካብ ፍልፍል ተመሪጽና ንሕና ክልቴና። ግዜ ምስ ኣኸለ ድማ ንጉባኤ ንኸይድ። ኣብ ጉባኤ ምስ ከድና ከም ዘልኳ እቲ ናይ ጉባኤ እቲ ካይዱ እቲ መስርሑ ብዙሕ ነይርዎ። ሽዑ ቅድም ኣቦ ወንበር ናይ ተሓኤ ዝነበረ ሕሩይ ነይሩ። ደሓር ኢሎም ኢሎም እሱ ቁሩብ ወዲቑ ኣብቲ ምርጫ ክኸውን ኣይከኣለን። ሓመድ ናስር። ሓመድ ናስር። ሓመድ ናስር ዓብደልእድሪስ ናይ ወተሃደራዊ ከም ዝተመሪጾም መልኣከ ተኽለ እውን ናይ ጸጥታ ሕጂ መባድል እዩ። እቲ ተወሪዱ ንመልኣከ ተኽለ ኣእትዮም፣ መልኣከ ተኽለ እቲ ናይ ጸጥታ ኮይኑ ነይሩ ማለት እዩ። ኣብቲ ጉባኤ ዝነበረ ከም ዝብለካ እቲ ኣካይዳ ብዙሕ ምዕሩይ ዝነበረ ኣይኮነን ነይሩ። ዳርጋ ፈውዳ ዓይነት ማለት ሲ፣ ትዛተ እንዲኻ፣ ናይ ፖለቲካ ትዛተ፣ ናይ ገለ ትዛተ፣ ነናካ ጉርባ ኣለካ። ኣብ መጨረሻ ብሓንሳብ ትዛተ። ኣብቲ ናይ ምርጫ ሕጂ ትብል ኢኻ፣ ነጻ ኢኻ ከም ሓቂ። ተደለኻ ድምፂ ትህብ፣ ተደለኻ እውን ስቕ ኢኻ ትብል። 16 ሰባት ኢና ገለ፣ ሕጂ ንሕና ድምፂ ይሃብናን ኣብ ገለ ናይ ሰባት ምርጫ። ስለምንታይ እውን ኣይብሉኻን እዮም። ደሓን ነይሩ። ኣብቲ ግዜ እቲ ኸኣ ናይ ፈለስጢን እውን መጺኦም ነይሮም ተዓዘብቲ። ብዝኾነ ከምኡ እንዳበለ እዩ ዝኸይድ ነይሩ። ከምዚታት ከየና። ኣብዚ ጉባኤ ምስ ተወደአ ነንቦታኻ ምምላስ ኮይኑ። ነንቦታኻ ምምላስ ምስ ኮነ ናብ ቁጽሪ 8 ክንምለስ ከለና ቦታና ናብታ ዝነበርኩሉ ሓይሊ፣ መሓመድ እስማዒል ዝበሃል ናይ ሃውን ዝነበረ ኣብ ሳሕል ኣብ መንሱራ ረኽበኒ። እሱ ኦረዲ ኣባል መሪሕነት ኮይኑ ኣሎ ሕጂ። ኣባል መሪሕነት ኮይኑ እዩ ኣብኡ ዝረኽበኒ ዘሎ። ሰላም ንበሃል፣ ወልዱ ከመይ? ሓምድላ። ናበይ ገጽካ ኢኻ? ናነ ከምዚ ከምዚ ዝኣመሰለ በል እምበር ኢሉ ስኑ ሕጂ ጽሒፉ ከም መራሒ ጋንታ ገይሩ ዳሕራይ ዝፈልጦ ማለት እዩ። ወረቐት ጽሒፉ ሂበኒ። ወረቐት ጽሒፉ ምስ ሃበኒ ናብ መን እዩ ዝህበኒ? ናብ ዓብደላ እድሪስ። ዓብደላ እድሪስ ኣነ ብዙሕ ኣይፈልጦን እየ፣ ግን ኣይፈትዎን እየ ከዓ። ስነ ኣእምራዊ። ስነ ኣእምራዊ እምበር ሓንቲ ዝረኸበ ዋላ ሓንቲ ኣይረኽቦን እየ በየናይ መንገዲ። ስነ ኣእምራዊ ግን ኣይፈትዎን እየ። ነርካ? ወነይረ። ሕጂ ነዛ ቁፅሪ 9 ትብል ናቱ ካንስል ግብር ኣቢለ ቁፅሪ 8 ጌራ ናብ ረመዳን ዓብደልቃድር። ከማ ጌረ ሒዝያ ከይደ ረመዳን ዓብደልቃድር፣ ቁፅሪ 8 ጽንሓኒ ንዓዲ ቀይሕ ገጹ ኸይድ። ኣከለ ጉዛይ ገጹ ኸይድ። ኣብኣ እውን ደው ኣይበልኩ፣ ናብኡ ገጸ ይኸይድ። ናብኡ ኸይደ። ምስ ከድኩ ረመዳን ዓብደልቃድር ጽቡቕ ርክብ እዩ ዘለና፣ ፈትዎ ኢኻ። ደሓን ክሳይ ኣለና። ኣላ ጽቡቕ ኣለና። ሕጂ ብዚኣ ትቐበል ኣቢሉ ኣብ ዝኾነታ ድምስስ ትርእይዋ ከፊቱ ብዙሕ ክሳይ ኣይበለንን። በል እምበር ጽንሓና ኢልኒ። ኣብኣ ጸኒሕና። ናብኣ ጸኒሕና። ድሕሪ ሰሙን ክልተ ቀን ኣቢሉ ይኸውን መርሓ ጋንታ ገይሩ ኣብኣ መዲብኒ። መርሓ ጋንታ ምስ መደበኒ ኣብኡ ሓደ ክልተ ኩናት ገለ ንገብር ኣጋጥመና። ኣብ ሓድሽ ዓዲ ዝበሃል ኣብ ጽርግያ፣ ኮሎኛ ክሓልፋ ከለዋ ኣብ ኩናት ንገብር፣ እሰን ዓዲ ቀይሕ ይምለሳ ኣይሰለጠንን። እንደገና ካልኣይ ግዜ ከምኡ ንገብር ኮሚታት ነይሩ። ድሓር ተኽሊት ተባሂሉ ንባምቆ ክንመጽእ ማለት እዩ። ንመጽእ ንሰግር። እንዳሰገርና ከለና ብዙሕ ሽግር ኣየጋጠመናን። ናብኡ ገጽና ንሰግር። ምስ ሰገርና ሕጂ በዓል መን ኢና ንረኽቦም? በዓል ዓብደልቃድር ረመዳን እዩ ቀንዲ ክሳይ ትገብር። በዓል ሕሩይ ነይሮም፣ ግን ወታደራዊ ሓላፊ ናይ ዓብደልቃድር ረመዳን ስለ ዝኾነ ኣብቲ ተኽሊጥ ዝለዓለ ንሳቶም እዮም ነይሮም። ሕጂ ንዓይ ምንታይ ይምድቡኒ? ኣብዛ ቸንቶ ኳትሮ ዝነበረት ሽማ 62 ገይሮም ንኪዳነ ዓንዲ መስቀል ዝበሃል ድማ ኣብ ናይ ኣስመራን ከባቢኣን ዝነበረ ናይ ጸጥታ ንሱ ሓላፊ ቀዳማይ ገብርዎ፣ ካልኣይ ድማ ወልዱ ገብረመስቀል ገብርዎ። ዓብደልቃድር ረመዳን ማለት እዩ። ሰለስተ መስርዕ። ከምዚ ኮይኑ ሕጂ ኪዳነ ዓንደ እዚ ብርሃለ ክፍለ ሕጂ ዘሎ ኣብዚ ዘሎ ምሳና እዩ ነይሩ ሽዑ። ኣበይ ተመዲብኩም? ኣብ ከምዚ፣ ከምዚ፣ ከምዚ። እዋ። ኣብዚኣ ደኣ እሞ ኢድካ እንተ ኣእቲኻ ወይ ምቑራጽ እያ ወይ ምምጻእ እያ። ሕጂ እዚ ናይ ፊዳኤንሲ ዕድል የብልኩም። እንደገና ክልቴኹም ከምዚ ጌርኩም ከመይ ጌርኩም ክትከዱ? ሓዲኹም ክትኣብዩ ኣለኩም ይብለኒ። ንኪዳነ ዓንደ መስቀል ይነግሮ። ኪዳነ ዓንደ መስቀል ውዑይ እዩ። እዋ፣ እዋ። በል እምበኣር ኣነ ክኣቢ የብለኒ። ሕራይ ይብሎ። ንዓብደልቃድር ረመዳን ከይዱ ኣነ ኣይከውን ኢሉ ይኣብዮ። ሕጂ ንዓይ ቀዳማይ ሓላፊ ገይሩ ንኮረኮን ዝበሃል ወዲ መንሱራ ካልኣይ ይገብሮ። በዚኣ ንኸይድ ማለት እዩ። በዚ ኸይድና እቲ ኩናት እውን ይቕጽል። ኣብዚ ከተማ፣ ምስ ናይ ህዝባዊ ሓይልታት ተሰማሚዕና እውን ሽዑ ንኸይድ ነርና። ዳርጋ ደሓን ከይድና በዓል ባይና ከይድ ነይሮም ሽዑ። ድሕሪ እዚ ነንዳ ኸሻ ክንሃርም ኢልና ንኣቱ መጽናዕቲ በዓል ዝበልኩ ኣርኣያ ተስፋ ስላሴ ኣብ ውሽጢ ከተማ እዩ ዘሎ ሕጂ። ኣብ ውሽጢ ከተማ ስለ ዘሎ ናይ መጽናዕቲ ስለ ዝኾነ ንሱ ዘምጽኦ ነንዳ ኸሻ ክንሃርማ ንኣቱ ተቐቢልና ብዝማጭወት ንኣቱ። ምስ ኣተና ኣብቲ ገዛ ማንዳ ሓደ ዋርድያ ነይሩ ዋላ እንታይ ይርዳእንን ተኹሲ ከፍተልና። ተኹሲ ምስ ከፈተልና ንዑ ንሃርሞ ሕጂ ኦረዲ እታ መስመር ኣባላሽዋ። እንታይ ደኣ ንግበር ተባሂሉ። እሞ ንእግሪ መንገድና ሲ ነዚ ኤምባሲ ንህረሞ ናይ ኣሜሪካ እዩ። ሓደ ክልተ ሰለስተ ኣርበጅ እንትርብየሉ ካብኡ ግድፍ ኣቢልና ንወፅእ ብዙሕ ኣሳልጦ ኣይረኸብናን። ኣብ ዝግብ ንኸይድ። ዝግብ ምስ ከድና ኣምሓራ ይመፁ። ንደቂ ኣምሓራ ክኸዱ እዮም ማለት እዩ። ኣብኡ ምስ መፁ ረኺቦምና ኣብኡ ኪዳን ትገብር ንዓላጋ ዝመፁ ዝሁና ኣብ ምስ ፀደፍና ኣብቲ ኣፃድፍ ኣሎ ገሓራት ኣብኡ ተሓቢእና ኣብ ዝኾነ ንሕና ሓደ ኣርባዕተ ሓሙሽተ ንኸውን። በዓል እዚ ተስፋ ኣለም ዝብለካ ዘለኹ ነይሮም ሽዑ ምሳና መርሃ መስርዕ ማለት እዩ። ኣምሓራይ ኣብኡ ልዕሌና ነይሮም ሰባት ሓደ ክልተ ኣንስቲ ደን ገለመለ ንዕኦም ቀቲሎመን ኣብታ ጥቓና ከምዚኣ መፂኦም። ንሕና በዚ ቁንጥጥፋ ተሓቢእና ከምዚ ኢልና ዘለና ኣብቲ በዓቲ። ከምዚ ኢልና ከለና ሕጂ ሓደ ወዲ ሃዘሞ እዩ። ካርማ ቱታ ክብል የብለና። ቱታ ክብል እየ ክወፅእ ሕጂ ኣይገድፉናን እዩ ይብለና። ስቕ በል ሓንሳእ ኣብሎ ተስፋ ኣለም። ሓንሳእ ናባና ሪኦም ተጉመ ሰበሉ ሽዑ ኣኽለና። እብሎ። ኣጋጣሚ በዚ ልዕልና ዘሎ እምኒ ከ ብኡ ረጊፁ ይኸይድ ከይረኣዩና ይኸዱ። ንሕና ወፂና ካብኡ ድማ ንቦታ ንምለስ ምስ ከድና ቢስታት፣ ዳርጋ ብዙሕ ስታይ ኣይነበረን። ካብ ዓዲ ሓውሻ ከባቢ እንደገና ናብዚ ናይ በዓል ዳምባ ገለ መለ ኢና እቲ ከባቢና ነይሩ። ናብኡታት ንዘውር። ኣብዚ እናዘርና ከለና በዚ ናይ በዓል ዓዲ ያዕቆብ ኲናት ነይሩ። ኲናት ንገብር በዓል ተስፋይ ተኽለ ዝነበሩሉ እዩ። ከምኡ እንዳገበርና ከድና ኣብ ከምዚ ዝኣመሰለ ኩነታት እናሃለወ እንከሎ፣ እንታይ ይመፅእ እምበኣር ሕጂ ህዝባዊ ሓይልታት እንታይ ትገብር፣ ጀብሃ እንታይ ትገብር? ክልተ መሪሕነት ህዝባዊ ሓይልታት ዝብል መፅሄት ተውፅእ። ክልተ መሪሕነት ህዝባዊ ሓይልታት። ነዚ መግለፂ ክገብሩ በዓል መልኣከ ተኽለ ገብራይ ማለት እዩ። ክልተ መሪሕነት ህዝባዊ ሓይልታት። ክልተ መሪሕነት ህዝባዊ ሓይልታት ዝብሉ ናይ ሰበ መሪሕነት ኣብ ደገ ነይሩ። ምስኦም ተረዳዲኦም መስለኒ በዓል ኣምና ገለ ዝብልዎ ነይሮም። ምስኦም ተረዳዲኦም ከም ዳርጋ ኣብቲ ናይ ምፍልላይ ዝነበሩሉ ከይከውን ናይ ሰበ ምስኦም ተረዳዲኦም ኣብ ሜዳ ዘለዉ ከዓኒ እዚኣቶም። ሕጂ ክልተ መሪሕነት ህዝባዊ ሓይልታት ዝብል እቲ መግለፂ እኳ ብዙሕ ኣይዝክሮን ከምኡ ነይሩ። እዚ ተጋዳላይ ሕጂ ነዚኣ ክልተ መሪሕነት ህዝባዊ ሓይልታት ዝብል ኣይተቐበላን። ክልተ መሪሕነት ህዝባዊ ሓይልታት ዝበሃል ኣይንፈልጥን ኢና። ንሕና ንፈልጥ ሓደ ውድብ፣ ሓደ መሪሕነት ህዝባዊ ሓይልታት። ስለዚ ክንዛረብ ተኮይና ምስ ሓደ መሪሕነት ህዝባዊ ሓይልታት ደኣ እምበር ካልእ ንፈልጦ ነገር የለን። ኣብዚ ሕጂ ግርጭት መፅእ፣ ብዙሕ ስምዕ ኣይተፈጥረን። ኣብ ናይ ቁፅሪ 8 ዝነበርና ብሙሉእ እኳ ተዘይኮንና ኣብ ከባቢ ሰሓርቲ ዝነበርና ኣኼባ ጌርና ሓደ ናይ ማሕበር ሰራሕተኛታት ቁሩብ ዓቕሚ ዝነበሮ ሸቃ ዝብሎ፣ ብመንገዲ እቲ ኣኼባ ጌርና። ኣኼባ ምስ ገበርና እምበኣር እዞም ክገልፁ መፂኦም ዘለዉ መሪሕነት ክንኣስሮም ክንክእል ኣለና። ኣሲርና ድማ እቲ ጉዳይ ሓደ መዕለቢ ክንገብረሉ ተባሂሉ ነዚ ከም ስምዕ ወሲድና ኩልና። ነዚ ኩልና ምስ ወሰድና ሕጂ፣ ኣብኡ ተመሪፆም ብዝኾነ ንክኣስሩ ዝኸዱ ኦረዲ እቲ ዓብደላ እድሪስ ዘሎ እዩ ዝመስለና ነይሩ፣ ግን ዓብደላ እድሪስ ንቁፅሪ 9 ከይዱ ኣሎ ሓሊፉ። ገብራይ ተወልደን መልኣከ ተኽለን ጥራሕ ተሪፎም ዘለዉ። እምበኣር ከምኡ ክንገብር ከለና ነዚኦም ክንኣስር ተኮይና እንታይ ከ ሓለዋ ክንገብር ገለ ነገር ከየጋጥመና እዛ ጋንታ 62 ምሳና ትኺድ ተባሂሉ ኣነ ድማ ጋንታ ሒዘ ገለ ነገር ተጋጢሙ ኣብኡ እቲ ዘጋጠመና ምግባር ማለት እዩ። ካብ ዝተበጊስና ንኸይድ ምስ ከድና ዓዲ ወረሰብ ኣይፀንሑናን። ናብቲ ደንበ ናይ ዓዲ ወረሰብ እኘ ገፁ ንባርካ ገፁ ናብኡ ንኸይድ። ኣብኡ ምስ ከድና ወልደ ዳዊት ፀንሓና ናብኡ። ወልደ ዳዊት መልኣከ ተኽለን ገብራይ ናበይ ኣለዉ ንብሎ፣ ንሱ ቁሩብ ብጣዕሚ ሰንቢዱ ኣብ ከምዚ ዝኣመሰለ ቦታ እዮም ዘለዉ ብለና። መሊስና ንዓዲ ወረሰብ ንምለስ። ኣብ ዓዲ ወረሰብ ይፀንሑና። ኣብ ዓዲ ወረሰብ ምስ ፀንሑና ንኣቱ። እታ ጋንታና ኸዓ ብደገ እቲ ዝግባእ ትገብር። ከምዚ ጌርና ሕጂ ምስ ኣተና እቲ ዘተ ይጅመር። ምስ መሪሕነት ማለት እዩ። እንታይ ደሊኹም መፂኹም? ንሕና ተቃውሞና እዚ ሒዝኩም መፂኹም ዘለኹም ክልተ መሪሕነት ህዝባዊ ሓይልታት ዝበሃል ስለ ዘይተቐበልናዮ ቅቡሉን ስለ ዘይኮነ ክንኣስረኩም መፂና ኣለና። ክትኣስሩና መፂኹም? እወ። ጠር ኢልኩም ንመሪሕነት ክትኣስሩ? በቃ። ኣዝዩ ከቢድ ውሳነ እዩ ነይሩ። እወ፣ ደሓን ምስቲ ዝነበረ እንድዩ። ሕጂ ኩሉ ግዜ እንታይ እዩ? እወ፣ እወ፣ ንእሽተይ ተኾንካ። ንሞትን ሕየትን እያ ማለት እየ። ስለዚ ጽብቕቲ እንድያ እዚኣ፣ ኣብ ልክዕ ኣብዚኣ ክንቆርጻ ኢና እዛ ቀዳማይ ክፋል። ነቶም መሪሕነት ክትኣስሩ ኢልኩም ወሲንኩም፣ ንመሪሕነት ናይ ተጋድሎ ሓርነት ማለት እዩ። ንኸምኡ ክትኣስሩ ኢልኩም ወሲንኩም መጺኹም። ግን፣ እቲ ጉዕዞ ከመይ ነይሩ? ሰሊጥኩም ድዩ? ኣሲርኩሞም ዲኹም? ኣሲሮምኩም ድዮም? እንታይ ኢኹም ጌርኩም? ኣብ ካልኣይ ክፋል ክንምለሶ ኢና ማለት እዩ። ተጋዳላይ ወልዱ ገብረመስቀል። ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ፣ ቀዳማይ ክፋል ምስ ተጋዳላይ ወልዱ ገብረመስቀል ዘካየድናዮ ቃለ መሕትት ኣብዚ ዛዚምና ኣለና። ኣብ ካልኣይ ክፋል ንመሪሕነት ንኽሕዙ ወይ ንመሪሕነት ንኽኣስሩ ዝወሰድዎ ስጉምቲ ቀኒዕዎም ድዩ? ኣብኡ ዘጋጠሞም ጸገማት እንታይ እንታይ ነይሩ? ብሰፊሑ ከዕልለና እዩ ተጋዳላይ ወልዱ ገብረመስቀል። ስለ ምክትታልኩም ብልቢ ነመስግን። ኣብ ካልኣይ ክፋል የራኽበና። ሰላም።